እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኽ ትቑነኺ ሸገወኒ ድራሪው ንዓይኒ ሃሌለ ያብለኒ። ትሽረበኽ ትቑነኺ ሸገወኒ ድራሪው ንዓይኒ ሃሌለ ያብለኒ። ሰላምን ጥዕናን ኣይፈለኹም ክቡራትን ክቡራንን እንዳሰመረ ንቐደም በሉ። ተምሃራይ ኤርምያስ ዝተዋህቦ ዕዮ ገዛ ስለ ዝኸበዶ መታን ክሕግዞ ነብኡ፣ "ባባ፣ ባባ፣ ኣብ መንጎ ሕርቃንን ቁጥዐን ዘሎ ፍልልይ እንታይ እዩ?" ክብል ሓተቶ። "ኤርምያስ ወደይ፣ ግብራዊ መብርሂ ሂበ ክረዳእካ እሞ ሽዑ ባዕልኻ እቲ ፍልልይ ትጽሕፎ" ብምባል ወይ ኣቦ ቴሌፎን ኣልዒሉ ዘይፈልጦ ቁጽሪ ደወለ። በቲ ሓደ ጫፍ ከኣ፣ "ሃሎ፣ መን ክብል?" ዝብል ደሃይ ተሰምዐ። ኣቦ ኤርምያስ ብወገኑ፣ "መሓሪ ኣሎ ድዩ?" ክብል ሓተተ። "መሓሪ ዝበሃል የብልናን፣ ኣስተውዒልኩም ግዳ ዘይትድውሉ" ዝብል መልሲ ተዋህቦ። "ርኢኻ ዶ ኤርሚ ወደይ? እዚ ዝመለሰለይ ሰብኣይ ፈጺሙ ባህ ኣይበሎን። ሕጂ ድማ ርኤ" በለ ኣቦ ኤርምያስ። እንደገና እውን ናብታ ደዊልላ ዝጸንሐ ቁጽሪ ደወለ። "ሰላማት፣ መሓሪ ዶ ኾን ይህሉ?" ድማ በለ። እቲ ዝተቐበሎ ሰብኣይ ከኣ፣ "ስማዕ እንዶ ዝሓወይ፣ መሓሪ ዝበሃል የብልናን ኢለ ክንደይ ግዜ ድየ ክነግረካ? ክንደይ ሰብ ትርብሽ ከም ዘለኻ እምበር ዶ ይርዳእካ ኣሎ እዩ?" በሎ ብሕርቃን። ኣቦ ኤርምያስ ለዓት ቴሌፎን ናብ ቦታኣ መሊሱ፣ "ሰሚዕካዮ ዶ ኤርሚ? እዚ ሕርቃን እዩ ዝበሃል። ሕጂ ኸኣ ቁጥዐ እንታይ ከም ዝኾነ ከረዳእካ እየ" በሎ ንወዱ። ንሳልሳይ ግዜ ለዓት ቴሌፎን ኣልዒሉ ናብታ ቁጽሪ ደወለ። ጻውዒቱ ከም እተላዕለ ምስ ኣረጋግጸ ድማ፣ "ሃለው፣ ኣነ መሓሪ እየ፣ ቴሌፎን ዶ ተደዊሉኒ ጸኒሑ እዩ?" ብምባል ዓቕሉ ኣጸንቀቖ ንወዮ በዓል ቴሌፎን። ኣብ ኤርትራ ካብ ዘለዋ ዓድታት መጸውዒ ስማ ብሓንቲ ፊደል ጥራይ እትውከል ዓዲ እንተሃልያ ዓዲ ቀያ። ብዛዕባ ኣመጻጽኣኣ፣ ቀደም ዘመን እዩ። ሓደ ሰብኣይ ምስ ስድርኡን ጥሪቱን ኣብቲ ዓሞቕቲ በረኻታት ዓዲ ቀ ክነብር እንከሎ፣ ደቁ እናሞቱ ምስ ኣሸገርዎ፣ ካብቲ ዓሚዩቕ ማለት ዓሳው ቦታ ናብ በሪኽ ቦታ፣ እዚ ሕጂ እንዳ ማርያም ዘለዎ ዝባን፣ ዝተረፉ ደቁን ጥሪቱን ሒዙ ይድይብ። ደጊምሲ ደቁ፣ እቲ ንፋስ ከበሳ ግዲ ተሰማሚዕዎም ኣይሞትዎን። ስለዚ ኸኣ እቲ ሰብኣይ፣ "እዚ ዓዲ እምበር ዓዲ ደቀይ ኮይኑለይ" ብምባል ኣመስገኑ። ድሕሪ ግዜ ድማ እቲ ሰብኣይ፣ "ዓዲ ደቀይ" ዝበሎ በብቑሩብ እናተለወጠ ናብ ዓዲ ቀ ከም ዝሰረጸት ይዝንቶ። ሓደ ሓደ ተዋዘይቲ ጎደቦታት ድማ ዓዲ ቀ ዝተባህለሉ ምኽንያት ደቂ ዓዲ ክዛረቡ እንከለዉ ደው ኢሎም ክልቲኡ ኣእዳዎም ሽምጦም ማለት መዓንጥኦም ሒዞም ስለ ዝዛረቡ ናይ ፊደል ቀ ቅርጺ ስለ ዘቑሙ እዮም ዝብሉ ኣይተሳእኑን። እቲ ሓቂ ግና ካብ ደቂ ዓዲ ከም ዝተረጋገጸ እቲ ቀዳማይ እዩ። እንተ እዚ ዳሕረዋይ መግለጺ እሞ ከምቲ ተባሂሉ ዘሎ ተጫረቕቲ ንዕላል ኢሎም ዘውጽዎ ዘረባ እዩ። ክልተ መጻምድቲ ድሕሪ መርዕኦም ናብ መሐጸኒ ክፍሎም ኣተዉ። ኣቑሑቶም ምስ ኣራገፉ፣ እቲ መርዓዊ ስሬኡ ኣውጺኡ፣ "እንክዚ ንስኺ ውደይዮ" ኢሉ ንመርዓቱ ሃባ። መርዓት ተቐቢላ ለበሰቶ። ኣዝዩ ስለ ዝገፍሐ፣ ማለት ስለ ዝገዘፋ ድማ፣ "ኣዝዩ ገፊሕ ብምዃኑ ክኽደኖ ኣይክእልን እየ" ብምባል ኣውጺኣ መለሰትሉ። መርዓዊ ብግዲኡ፣ "ጽቡቕ" ኢሉ፣ "እምበኣር ድሕሪ ሕጂ ኣብዚ ገዛ መን ስረ ከም ዝወዲ ተረዲእኪ ኣሎ ማለት እዩ" በላ ብትብዓት። በዚ ኣዝያ ዝሓረቐት መርዓት ኮስትሞኣ ኣውጺኣ፣ "እዚ ድማ ንስኻ ውደዮ" ኢላ ኣብ ኢዱ ኣትሐዘቶ። መርዓዊ ሆየ ገላቢጡ ምስ ረኣዮ፣ "እዚ ደኣ ኣበይ ከእትወኒ? ካብ ምጽባቡ ዝተላዕለ ክወድዮ ኣይክእልን እየ" ኢሉ መለሰላ። መርዓት ትቕብል ኣቢላ፣ "ኣተሓሳስባኻ ክሳብ ዘይቀየርካ ጽቡቕ ኣለኻ" በለቶ። ሓንቲ ንእሽቶ ቆልዓ ምስ ኣዲኣ ናብ ሓደ መርዓ ትኸደልኩም። መርዓት ቤሎ ተኸዲና ምስ ረኣየታ ኸኣ፣ "ማማ፣ ስለምንታይ እየን መርዑት ኩሉ ግዜ ጻዕዳ ዝኽደና?" ክትብል ነዲኣ ሓተተታ። ኣደ ብግዲኣ፣ "መዓልቲ መርዓኣን ኮይኑ ስለ ዝሕጎሳ እየን ጽብቕተይ" ብምባል መለሰት። ስነ ስርዓት መርዓ ክዛዘም ምስ ቀረበ እንደገና፣ "ማማ፣ መርዑ መዓልቲ መርዓአን ኮይኑ ተሓጒሰን ጻዕዳ ካብ ተኸድና፣ መርዓውቲ ኸ ስለ ዝጓሃዩ ድዮም ጸሊም ዝኽደኑ?" ብምባል ሕሹኽ በለታ ነዲኣ። ቀጻሊ ኣብ ዝገሸሉ እዋን ንሰበይቱ ዕንበባ ጽገሬዳ ዝሰደላ ሰብኣይ ነበረ። ካብ ዕለታት ሓደ መዓልቲ እዚ ሰብኣይ "ኣይትሙቱኒ ይመተልኩም" ንሰበይቱ ብሞት ተፈልይዋ ናብ ዘይምለሰሉ ዓለም ገይሹ ማለት እዩ። ድሕሪ ሞቱ ንሰበይቱ መዓልታዊ ዕንበባ ጽገሬዳ ክመጽኣ ጀመረ። በዚ ዝሰንበደት ሰበይቱ ነቲ ዕንበባ ዘምጽኣላ ወዲ ብልሓቱ ክነግራ ተወከሰቶ። እቲ ወዲ ድማ ሰብኣያ ንምሉእ ህይወታ ዝኾና ዕንበባ ቀዲሙ ከም ዝኸፈለላ ኣበሰራ። ሓቀኛ ፍቕሪ ማለት ከምዚ እዩ። ሓደ መዓልቲ ክልተ ፍቑራት ከዕልሉ ኣምስዮም ነንገዝኦም ይፈላለዩ እሞ፣ ፍርቂ ለይቲ ምስ ኮነ ወየ ወዲ ናብ ኣፍቃሪቱ ደወለ። "ደሓን ዲኻ ደኣ ሃኒ እዋን ዘይብሉ ደዊልካ?" "ሓደ ኣገዳሲ ነገር ክነግረኪ ደልየ።" "እምባእ፣ ምሽ ኣቐዲምና ክንላዘብ ጸኒሕና? ሕጂ ደኣ እንታይ ሓድሽ ነገር ተረኺቡ ምቁረይ?" "እዚ ብዕርክነት ንገብሮ ዘለና ርክብ፣ ማለት ዝምድና፣ ክነቋርጾ ደሊ ኣለኹ።" ጓለያት ትዛረቦ ጠፍኣ። "እውይ፣ ንምንታይ ግን? እንታይ ተበዲለ?" "ምኽንያቱ ከም መጠን ኣፍቃሪተይ ዘይኮነስ ከም መጠን መርዓተይ እየ ከፍቅረኪ ዝደሊ። ስለዚ ፍትውተይ ትምርዓውኒ ዲኺ?" በለ ልባ ዝፈለጠ ኣፍቃሪ። ሓንቲ ጓል ኣብ ልዕሌኻ ተገዳስነት ኣለዋ ድዩ የብላን ንኽትፈልጥ ፍሽኽታ እቲ ዝቐለለ መንገዲ እዩ። ክትሓታ ቅርብቲ እንተ ደኣ ኮይና ፍሽኽ ምስ በልካያ፣ ዓጸፌታ ፍሽኽታ ክትምልሰልካ ዝለዓለ ተኽእሎ ኣለዋ። ይኹን እምበር፣ ፍሽኽ ምስ በልካያ ጸዋግ ገጽ ምስ እተርእየካ ወይ እውን ከም ዘይተገደሰትልካ ኮይና ገጻ እንተ ጠውያትልካ ክትሓታ ፍቓደኛ ኣይኮነትን ማለት እዩ። ስለዚ ፍሽለት ንምውጋድ ብኣጋኻ ካልእካ ክትደሊ ኣለካ። እንተ ወደቕኩስ መልዓልካኒ ዶ ፍቑረይ? ኣይፋሉን። ኣብ ዝጓሃኹሉ ግዜ ኸ ንብዓተይ ምደረስካለይ? ብፍጹም። ገጸይ እንተ ዝድወንከ ከምቲ ቀደምካ ዶ መፍቀርካኒ? ኖ፣ ኖ። ብቕንዕና ኢኻ ትምልሰለይ ዘለኻ? ኖ። እንተ ትወድቂ ካብ መሬት ኣይመልዓልኩኽን። ቅድሚ መሬት ምትንካፍኪ እምበር ምቖለብኩኺ። ኣብ ግዜ ጓህኺ ንብዓትኪ ኣብ ክንዲ ምድራዝ ፈጺምኪ ከም ዘይትጉህዪ ምገበርኩኺ። ገጽኪ ክድወን እውን ዘይሕሰብ ስለ ዝኾነ፣ ዋላ እኳ ንዓኺ ከም እተደወንኪ ኮይኑ እንተ ደኣ ተሰሚዑኪ፣ ንዓይ ግን ኩሉ ግዜ ጽብቕቲ ኢኺ። ስለዚ ሓደ ክትፈልጥዮ ዘለኪ ነገር፣ ወትሩ ልዕሊ ዝኾነ ነገር እየ ዘፍቅረኪ። ክልተ ፍቑራት የዕልሉ ነበሩ። ከመይ ሽኮሪና? ደሓን ዶ? ከመይ ነይሩ ውዕሎ? እንታይ ገዲሱካ? ተጋግየ ድየ? ብፍጹም። እንታይ ደኣ እሞ ትገንሐኒ? ስለ ዝጸልኣካ ዶ? ኢሂ፣ እንታይ ገይረኪ? ወላ ሓንቲ መዓልቲ እኮ ኢኻ ተጋጊኻ ዘይትፈልጥ። ኣነ ግን ኩሉ ግዜ እየ ዝድርበሽ። እሞ በዚ ምኽንያት ኢኺ ትጸልእኒ ማለት ድዩ? እወ። እምበኣርከስ ኣነ እውን ካብ መጠን ንላዕሊ ጽብቕቲ ብምዃንኪ ንዓኺ ኣይበቅዕን እየ። ስለዚ ጸሊኤኪ ኣለኹ። ብፍላይ ኣዒንትኺ ዓይንኻ መሊእካ ክትርእየን ስለ ዘየድፍራ ንዓኺ ዝወስድ ወዲ ዝተዓደለ እዩ። ንዓይ ምምራጽኪ እውን ጸሊኤኪ። ንዓኻ ክንዲ ዝመረጽኩ፣ ክንዲ ዘፍቀርኩኻስ ጸሊእካኒ? ኖ፣ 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 ኖ። ንዓኺ ጸሊኤ ደኣ ናበይ ክኣቱ? የፍቅረኪ እየ ወዛመይ። ጠንጢናቶ ትኸይድ መሲልዎ ልቡ ምሽት ኢላ። ኣብዚ ትሳተፉን ትጽሕፉን ዘለኹም ሰባት ናይ ብሓቂ ኣብ ብዙሕ ጉዕዞ ህይወትኩም ሃብታም ተመክሮን ትምህርትን ዘለኩም፣ ከምኡ ድማ ብዙሕ ዝረኣኹምን ዝሓለፍኩምን ስለ ዝኾንኩም፣ ሓደራ ንዓና ኸኣ ተመክሮታትኩም ብምክፋል ኣዛንዩና። ኣበየነይቲ ዋዛ እንታይ ዓይነት ርእይቶን ሓሳብን ከም ዘለኩም ከኣ ክንጽበ ኢና። ከዛንየና ዝኽእል ካልእ ኩርናዕ እውን ኣብ ምድላው ኢና ንርከብ። ክቡራት ተኸታተልቲ ሲነማ ሰመረ፣ ምስ ምሉእ ጥዕናን ደስታን ኣብ ቀጻሊ።